ሰላም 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 ናይ ቻናሌ ተኸታተልቲ ከመይ ኢኹም ደህና ዲኹም? ኣነ ሰላም ኣምላኽ ይመስገን። እንታነ ሰላም ልናእኽዎ ሰላም ክትኾኑ ናይ ኩሉ ጊዜ ምኞተይ ኩራተይ። ያውን ቻናሌ ሓድሽ ትኾንኩም ሰብስክራይብ ብምግባር ቤተሰብ ኩኑ። ቤተሰብ ድማ ብልሙድ ላይክ ሃናፂ ድኾነ ቤትኹም ኣብ ኮሜንት ምክተኹምትለይ ብትሕትና ይጥያ ማለት ኩራተይ ስለትገብርለይ መበረታ ድማ ካብ ልቢ ይቀኒየለይ ናልኹ ያው ለማዓንቲ ድማ ብድጋሚ መጽናነና ማለት እዩ። ያው ብናሌክስና ብናይ ሊሊ የመጽአነኹ ማለት ብድጋሚ ኩራተይ ያው መቐናዩ ኣብ መንጎኦም ዝኾነ ግጭት ሃምናረይ እና ብቻ ናይ ሎማዓንቲ ፍልይ ለብሎ ግን ንእሽተን ጥርጣሬ ለግህድ ነገር እዩ ማለት እዩ። እና ብዘጋጣሚ እስኪ ኩራተይ ብላይክ ጀምርዋ ነዛ ቪድዮ ማለት እዩ። ላይክ ኩሉ ጊዜ ላይክ ይግበር ዋላ ላትረአየስ ምንም ላይክ የውልኝና ብቐንዕና ምንም ላይክ ኣይኽፈለይና ላይክ ነገርኹም እትዩ ማለት እዩ። ላይክ ያው ክንዲሸር ስለጠቕሞ ለኣነ ስለጠቕመኒ ብላይክ እትዩ ማለት እዩ። ኩራተይ ያው ኣይኽፈለይ ምርኣይኩም ምድካምኩም ዘይቃርየኩም ላይክ ምግባር ምንም ሴከንድ እውን ኣይወስድና ላይክ እናገበርኩም እተዩ ማለት እዩ። ኩራተይ ያው ሎማዓንቲ ልገርም ንእሽተን እንታይ እክል ደልየስ በመጀመሪያ ናይ ሎማዓንቲ ቪድዮ ንክለቅ ደልየ ናብቲ ቪድዮ ብልብልያ ነፃ ማለት ይደሊ ብቻ ግን ክጥይቅ ኣለኒ ቅድሚት ቪድዮ ምርኣይ ልልቲ ቪድዮ ድማ ያው ባዕሉ ክድርወኖም ዝኾነት ቆልዓ ሻሂ እናሰተኹ የብሉ ማለት እዩ። እና ብዘጋጣሚ እንታይ ክብለኩም ደልየ እዚ ከይኾነሲ ብመጀመርያ ዋላቲ ናይታቶም ቪድዮ ድራማ ዋላ ይኹን ግን ኣብ ድራማ ያው መልእኽቲ ለለዎ ከምዚ ተመልከትቲ መልእኽቲ ክኾኑ ኢለ ልሓስብ ምክንያቱ እንታይ ክብለኩም ደልየስ ማንኛውም ምስ ሓደ ይኹን ምስ ሓንቲ ይኹን ገለሲ ብመጀመርያ እምነት ልብልዎ ነገር ነው ማለት እዩ። እምነት ለየብሉ ፍቕሪ እምነት ለየብሉ ሓዳርስ ምንም ዋጋ የብሉን ማለት እዩ። ኩራተይና ምስ ቤተሰብ ዱ ምስ መሓዛ ዱ ምስ ለፍቕራ ድዩ ገለሲ ግዴታ እሳ ብመጀመርያ ያው ነዊሕ ጉዕዞ እናተጓዓዝካ ብፍቕርስ መጀመርያ እምነት እዩ ልቕድም እየ ልብል ማለት እዩ። ምክንያቱ ኣሚንካዮ ኢኻ ተፍቅሮ እንድሕር ኣሚንካዮ ከመይ ጌርካ ነዊሕ ጉዕዞ ምስኡ ትጓዓዝ ከመይ ጌርካ ነዊሕ ጉዕዞ ምስኡ ትጓዓዝ እየ ልብል ኣነ ብኣነ ማለት እዩ። ብኣነ ምርኣየት ኮይኑ እንግዲህ ለይፈትዮ ሰብ ከመይ ገብረ ማለት ለይኣምነ ሰብ ክፈትዮ ይኽእል ከመይ ጌርካ እዩ እና ግዴታ እቲ ሰብ ንኣምኖ ኣለና ምስኡ ነዊሕ ጉዕዞ ንጓዓዝ ዝሓሰብና መጀመርያ ብባዕልና እሙናት ኮይንና ንርከብና ካብኡ ልቲ ሰብ ድማ ንኣምኖ ኣለና ግዴታ ማለት እዩ። ምንም እምነት ለየብሉ ነገር ኩሉ ጊዜ ጎደሎ እዩ። ከዚስ ናይ መን እሱ ናይ ስራሕ ሰብ ኣይብልና እሳ ድማ ናይ ስራሕ ኣነ ለይፈልጣ እንታይ ዓይነት ስራሕ ኢኻ ኣነ ለይፈልጦ ስራሕ ብልብል እዩ ማለት እዩ። እና ለኣኺ ከብራህርህ ድማ ኣነ ጊዜ የብለይ ኣየብራህርይ ከብራህርህ ኣይደሊ ይብልዋ ማለት እዩ። ብዘጋጣሚ እና ያው ኖርማሊ እቲ ነገር ሎማዓንቲ ድራማ ልኾነ ካብ እንትኖም ዋላ ይነውዑ ይብኸዩ ግን ካብ ገፆም ለንበብክዎ ነገር ነው ማለት እዩ። ምክንያቱ ያው ኣነሲ በቃ ከኣግድም ይኣኽለኒ ናይ ባዕለይ ቻናል ከፊተ ኣለኹ ይብሉ ማለት እዩ። ብዘጋጣሚ ናይ ባዕሉ ቻናል ያው ንቻናል መዕበይ ንሓድሽ ቻናል መዕበይ ክኾን ክኽእል እና ሓድሽ ቻናል ምኽፋቶም ደስ ይብለካ ብጣዕሚ ደስ ዝብል ምክንያቱ ሰሪሖም ርህፆም ስለዝኾነስ ፀገም የብሉ ደስ ይብለካ ማለት ሕና ምንም ለሕናስ ዝጎድል ነገር የብሉ ግን ያው ብዙሕ ሰብ ኣጨንቆም ብዙሕ ለድንቆም ብእውነት ኣነ ግርም እዩ ዝብለኒ ኣብቲ ኮሜንት ኣትኹም በቃ ለይትጭናቕ ጓል በዛኛው ለለ ኣጓላት ማለት እዩ። ኣስደት ልንህና ኣጓላት በቃ ልኾኑ ፍቕረኛታት ብሓደ ምክንያት ተፃልኦምስ ኣነ ግርም ይብለኒ በቃ ናይ ባዕልና ብዙሕ ነገር ላተሓሳስብ ነገር ልሃልየናስ ናይ ሰብ ለንብዐና ለጨንቐና ማለት እዩ። ግርም እዩ ዝብለኩም እና ብዘጋጣሚ ሓደ ጊዜ ደስ ይብለካ በቃ ማለት ብሰብ
ጽቡቕ ዝሓስብ ሰብ ትርለኻስ ደስ ይብለካ ማለት እዩ። ምክንያቱ እሶም ከይፈላለዩ ፍቕሮም ኣብ ሓደጋ ከይወድቕሲ በቃ ልነብዓ ልኣልፀርፋ በቃ ልሽንግላ በቃ ይቅርታ በልዮ በይዛኸ ብማርያም ክልበላ እውን እንደይነዋ ማለት እዩ ናብ ኮሜንት ናረኹና ብዘጋጣሚ ብዙሕ ትመልኻቲ ብዙሕ ኣድናቒ ይድንህዎም ዞም ሰባት ማለት እዩ ይድንህኩምና ዋላ ብግልፂ ቻናል ከፍትና እነና ሰብስክራይብ ግበሩና ተትብሉስ ኖርማሊ በእውነት እቲ ሰብ ኣይሕፍሮም እዩ ብጣዕሚ ኢለ ክብሮም ልፈትዮም ብዘጋጣሚ ካብ ለኽብሮም ልፈትዮም ኣነ ሓንቲ እየ ማለት እዩ ብጣዕሚ ኢለ ለድንቖም ለኽብሮም ምክንያቱ ያው ዋላ ሓዚ ድራማ ይጫወቱ ገለ ዳኣሚ ግን ተሓሳስቦም ገለስ ልባማት በቃ ናይ ህፃውንቲ ልባማት ምዃኖም ኣነ መርኣያ ፍቕሪ ምዃኖም ብጣዕሚ እየ ልፈትዮም ለድንቖም ማለት እዩ እዞም ፅምድታት እዞም ግን ሎማዓንቲ ክንድዚ ዝኣክል መዓልትስ ሰብ ላትጨነቐብኦም በቃ ድራማ ላትጫወቱ ግን ለለ ሓድሽ ቻናል ትኸፍቱ እና ሎማዓንቲ ድራማ ምዃኑ ሎማዓንቲ ኣረጋግፀ ማለት እዩ ግን ዋላ ድራማ ይኹን ዳኣሚ ብዙሕ ነገር ንእሽተይ ላምህር ነገር ለእነዎ ማለት እዩ ከመይ ተብልኩምስ ኣብ እምነት ለደረኸ ብመጀመርያ ያው ግዴታ ኢኻ ሰብ ተኣምን ግዴታ እዩ በቃ ኣነ ባዕለይስ እንደ ክንድዚ ዝኣክል ዓመት ላተቐመጥኩ ምስቲ ሰብስ ግዴታ ካብ ሕዚ ለይኣመንክዎ ብልብል ማለት እዩ እና ግዴታ ክንድዚ ዓመት ብፍቕሪ ተቐምጣሲ ከመይ ገብራ ለይተኣምኖ ከመይ ገብርካ ለይእመን ልብል ግዴታ ኣምንካ ኢኻ ተፈቅር እየ ልብል ብኣነ ተኾይኑ ማለት እዩ ምክንያቱ ልጥርጥሮ ሰብ ተኾይኑስ ከመይ ገብረ ነዊሕ ጉዕዞ ብድጋሚ ዓንተ እውን ገልፀ እየ ነዊሕ ጉዕዞ ምጉዓዝ ምስስ የድሊ ማለት እዩ ጭራሽ የድሊ እንድሕ ለይተኣምኖ ሰብ ኮይንካ ከመይ ገብርካ ትጓዓዝ ምስ ነጋ እውን ከምዝገበረኒ እኮ ላልኻስ ዓርስኻ ኢኻ ትጎድእ ማለት እዩ ከቢድ እዩ ብጣዕሚ በእውነት እና ብዛጋጣሚ ታዕክለኩም ደልየስ መጀመርያ ንኣምንና ብመጀመርያ ብባዕልና ንእመነና ተኣመንቲ ኮይንና ንርከብ ነና ብምቕፃል ድማ ልቲ ሰብ ንኣምነና ማለት እዩ ለይኣምንና ላብ ኸይድ ላብ ጉዕዞ ኣትየብና የልብል በኣነ ማለት እዩ በኣነ ማለት እዩ እና ብዛጋጣሚ ዋላ ሓደ ገፅሲ ላነብዓት ገለ ትርኢ ኣለኹ ዋንስ ዝኾነ በቃ ድራማ ምዃኑ ላፈለጥኩ ስፍስፍ ልብሎ ነገር ማለት እዩ ጭንቕ ልብለኒ ነገርና ኣነ ድማ ገር ልኾና ልጭነቓ ልበኪ ኣፍቲ ኮሜንት ልበኪ መዓት የብስሩ ኣብቲ ኮሜንት ለይለዓሉ መላእክቲ የለዊ ልበኪ ሰብ መዓት ብጣዕሚ ልገርመካ ብዛጋጣሚ ማለት እዩ ድራማ ምዃኑ ላፈለጥና ሰቃ ንግድኦ ነገርና ያው ኖርማል ህይወት እውን እንድንህኮ ብዝሃምዚ መልክዕ ልፈላለይ ሰብ እውን እንሆና ያው ኣብዛኛው ለትጎድአ ሰብ እንሆ ትጎድኣ ኣጓላትናና ብኸምዚአ ህይወተይ ልሰኣንኩ ብኸምዚአ ፍቕረይ ልሰኣንኩ ገለ ገለ ልላ ብዙሓት እየና ብዛጋጣሚ ትምህርቲ እውን ኢና ያው ይቅርታ በልዮ ልብል እዩ ይቅር ግን ኣንቶ እንትን ሃምለኽዎ ይቅርታ በልኻ ማለት ተሸናፊ ኮይንካ ወይ ሌለ ገገኛ ኮይንካ ኣይኮነን በቃ ብመጀመርያ ፍቕሪ ይቅር ባዩ ብቐፃሊ ድማ ያው ይቅርታስ ናይ ደካማት ኣይኮነ ናይ ደካማ ሰብ ኣይኮነ ናይ ንፉዕ ሰብ እዩ እየ ልብል ማለት እዩ ኣነ ብመጀመርያ ልፍቕርኻ እውን በቃ ትሕትኻ ይቅርታ ማለት ምንም ነገር የብሉ በኣነ ማለት እዩ ኣነ ሕዚሲ በቃ ዝኾነ ነገር ኮይኑ ነቲ ሰይጣን ከሸንፍ ይቅርታ ተብልስ ኣነ ገገኛ እየ ማለት ኣይኮነን ያው ዋላ ልቲ ሰብ ይሰምዖ ግን ልፍቕረይ ልምድሓን ብለ ይቅርታ ማለት ኣነ ለኣነ ቀሊል እየ ልብል ማለት እዩ በእውነት እና ከመይ ገብረ ይቅር በልዮ ላተባሃለ ይቅርታ በልዮ ቤዛኽ ላተባሃለት ኣነ ጭራሽ ይቅር የብለይ ምክንያቱ ጥፍኣት ስለዘየብለይስ ኣነ ከመይ ገብረ ይቅር ክብሎ እዩ ንኣታ እሽካብ ሕዚ ክርለበላ ነገርና ጥፍኣት ዋላ ይሃሊኻስ በቃ ይቅርታ እግዚኣብሔር ኣምላክሲ ይቅር በሉ ይቅር ክበሃለኩምሲ ይቅር በሉ ይልብል እና ብዘጋጣሚስ በቃ ይቅርታ ተብላቶስ እንታይ እማ እንደዚ ነዊሕ ይኸውድ ይነብሮም ማለት እዩ ነዊሕ ባእስስ ኣይወፅሕ ይነብሮም እየ ልብል በኣነ ማለት እዩ እና ብቻ ግን ብዘጋጣሚ ይቅርታ ናይ ድኹም ሰብ ኣይኮነይ ናይ ልባም ናይ ጠንካራ ሰብ እዩ ብልብል እዩ ካልኣይ ነገር ለለ መጀመርያ እምነት ልብልዎ እንሆ እምነት ንኣምን ነና
ቅድምነት ሰብ ምስ ነዊሕ ምጉዓዝና ብመጀመርያ ነቲ ሰብ ነኣምኖ ንህና ይእክል ማለት እዩ። ሎማዓንቲ ልመጻኽቡ ያው ሕና እውን ተኣመንቲ ምስ ተኣመንቲ ይግበረና ማለት እዩ። እግዚአብሔር አምላክ ያው እና ክብራተይ ናይ ሎማዓንቲ ቪድዮ እዩ ማለት እዩ። እዚ ይመስል ነብሩ ብቐጻሊ ቪድዮ እስካብ ንራኸብ ድማ ሰሰናይ ናበልኩ ማለት እዩ። ብዚ ክሳናበተኩም ደሕና